سلام زخبركم تخاتلتي دهي دنبنا نلوم على تشتو قنبت كلتشهن إسران حمشتن استدالو على تاوزينا حيزنا لكم مسينا لنا مكتثالكم من دامس كنا نزاشان الحدشتو تهونكم سبات سابسكرايب بمقبار بيتسوبكم كم زيام زبولو حدست زينا تاتعب ساعتو نخبس حاكم دما نايدول الملك التوغم هارست زينا مغالي قبل البرهانة لفعتي ميديا مدقعت تفتسيمو يوكرين نموسكو بدرونات دبديبا سودان زغربت تخسي قبل الإمارات بيت فردي نسيكوه زيومن ካልኦት ነዚኦም ዝመስሉ ዜናታትን ሒዝናልኩም መፂና ኣለና ንምክትታልኩም ደጊምና ብኽብሪ ንዕድም ሩስያ ዩክሬን ንኽልተ ተኸታተልቲ ለይትታት ንመስኮ ዕላማ ብምግባር መጥቃዕቲ ድሮን ከም ዘካየደት ሓቢራ ኣብታ ከተማ ዝርከቡ 4 ዓበይቲ መዕርፎ ነፈርቲ ድሕነት ንምርግጋፅ ተባሂሉ ንሓያሎ ሰዓታት ተዓፂሙ እኳ እንተነበሩ ድሒሮም ግና አገልግሎት ከም ዝጀመሩ ተቋጻጻሪት አቪዬሽን ሩስያ ሮዛቪቲያቲያስ በቴሌግራም ሓቢራ ከንቲባ ሞስኮ ሰርጌይ ሶቢያኒን ዝተፈላለዩ አንፈታት ናብታ ከተማ ዝመጻ ዝነበራ ብውሕዱ 19 ድሮናት ገና ናብታ ከተማ ከኣተወን ከለዋ ከም ዝተወቕዓ ገሊጹ ገለ ካብቲ ክፋላተን ኣብ ሓደ ካብቶም ናብታ ከተማ ዝኣተዉ ዓበይቲ ጽርግያታት ከም ዝዓለበን ዝኾነ ጉድኣት ከም ዘይሰዓበውን ሓቢሩ ዩክሬን ዛጊት ርእይቶ ኣይሃበትን ዘላ ከንቲባ ከተማ ካርኪቭ ግን በአንጻሩ ሩስያ ኣብታ ከተማ ከምኡውን ኣብ ከባቢ ኪየቭ መጥቃዕቲ ድሮን ከም ዘካየደት ገሊጹ ኣመሓደርቲ ካልኦት ከተማታት ሩስያ ንፔንዛን ቮርነዝን ሓዊሱ ናብ ሰሉስ ኣብ ዘውግሐለይቲ ድሮናት ከም ዝተሃርማ ገሊጾም ዘይተረጋገፀ ግና ወታደራውያን ግሎራ ሩስያ ዝወፅእ ሓበሬታ ከም ዘመልክቶ ኣብ ደቡባዊ ክፋል ሞስኮ ናብ ዝርከብ ኣባይቲ መስኮት ከም ዝተሰባበሩ ሓቢሮም ሩስያ ብዩክሬን መጥቃዕቲ ድሮን ዝፍጸመላ ዘሎ ካልኣይ ተኸታታሊ ምሸት እዩ ተማልሶኒ ሚኒስትሪ ምክልኻል ሩስያ ኣብ ሓደ ለይቲ 26 ድሮናት ዩክሬን ከም ዘነወ ገሊጹ ሕብራት ሃገራት ሱዳን ኣብ ልዕሊ ኢማራት ዓረብ ዘቕረበቶ ክሲ ነጺጉ ላዕለዋይ ቤት ፍርዲ ሕብራት ሃገራት ሱዳን ኣብ ምጽናት ዓሌት ተሓባበሪት እያ ብምባል ኣብ ልዕሊ ኢማራት ዓረብ ዘቕረበቶ ክሲ ነጺጉ ሱዳን ኢማራት ዓረብ ኣብቲ 10ታት ኣሽሓት ዝቑጸሩ ሰባት ዝሞትሉ ሚልዮናት ካብ ኣባይቶም ክመዛበሉ ዝተገደዱሉን ብዙሓት ድማ ብጥሜትን ዝተቐስፉሉን ኩናት ሓድሕድ ሱዳን ንሓይልታት ዳዕሚ ሰሪዕ ከም ዝደገፈቶም ከሲሳ ኢማራት ዓረብ ነቲ ክሲ ሙሉእ ብምሉእ ብምንጻግ እቲ ጉዳይ ፖለቲካዊ ተዋስኦ እዩ ክትብል ገሊጻቶ ኣብ ሄግ ዝርከብ ሃገራዊ ቤት ፍርዲ ኢማራት ዓረብ ካብቲ ውዕል ምጽናት ዓሌት ዝጠቅስ ዓንቀጽ 9 ስለ ዝወፀት ብኻልኦት ሃገራት ክትክሰስ ተኽእሎ ብዘይ ምህላው እቲ ጉዳይ ክቕጽል ከም ዘይክእል ወሲኑ እቲ ቤት ፍርዲ ስልጣን ከም ዘይብሉን ብዛዕባ መርትዖ ናይቲ ሱዳን ዘቕረበቶ ክሲ ዝኾነ መርገፂ ክወስድ ከም ዘይክእልን ገሊጹ ኣብቲ ሱዳን ዘቕረበቶ ክሲ ኢማራት ዓረብ ንሰራዊት ዳዕሚ ሰሪዕ ብወተሃደራውን ፋይናንሳውን ሎጂስቲካውን ኣብ ምድጋፍ ብተወሳኺ ኣብ ዳርፉር ኣብ ልዕሊ ዓረብ ዘይኮኑ ማሕበረሰባት ብፍላይ ድማ ኣብ ልዕሊ ማሳሊት መጥቃዕቲ ከም ዝተፈጸመ ትጠቅስ እቲ ክስተት ጃምላዊ ቅትለት ብኣስገዳድ ዝግበር ምምዝማዝ ከምኡውን ጾታዊ ዓመፅ ከም መሳርሒ ኩናት ምጥቃም ዘጠቓለለ እዩ ምክትል ተሓጋጋዚት ሚኒስትሪ ፖለቲካ ኢማራት ዓረብ ሪም ከታይት ውሳነ እቲ ቤት ፍርዲ ንጹርን ወሳነን እዩ ኢላ ማሕበረሰብ ዓለም ነዚ ኣዕናዊ ኩናት ከብቅዕን ህዝቢ ሱዳን ንምድጋፍን ከተኩር ኣለዎ ሰብኣዊ ሓገዝ ድማ ናብ ኩሎም ዘድልዮም ክበጽሕ ክጥለብ ኣለዎ ኢላ ሰራዊት ሱዳን ይኹን ሓይልታት ዳዕሚ ሰሪዕ መንነት ደቂ ሰባት ኢላማ ዝገበረ ቅትለት ሰብኣዊ ረድኤት ንምዕንቃፍን ዝምታን ሓዊሱ ክኽሰሱ ጸኒሖም እዮም ሱዳን ናብ ላዕለዋይ ቤት ፍርዲ ሕብራት ሃገራት ዘቕረበቶ ክሲ ነቶም ኣብቲ ጉዳይ ብቐጥታ ዝዋስኡ ዘለዉ ሓይልታት ዳዕሚ ሰሪዕ ዘይኮነስ ነቶም ንዓዓቶም ደጊፋ እትበሃል ኢማራት ዓረብ ዘነጻጽረ ስለ ዝኾነ ዘይልሙድ ክሲ እዩ እቲ ጉዳይ ኣብ ወፃኢ ሃገራት ዝፍጸም ግፍዕታት ብምግዳድ ሃገራት ተሓተቲ ክኾና ይኽእላያን ዝብል ሕቶ መመርመሪ ኮይኑ ሓሊፉሎ ደያኑ እቲ ላዕለዋይ ቤት ፍርዲ ኣብቲ ጉዳይ ናይ ምውሳን ስልጣን ከም ዘይብሎም እኳ እንተገለጹ ሃገራውያን ኣቤት ፍርዲ ብኸመይ ዲፕሎማስያዊ ሜዳታት ውግእ ይኾና ከም ዘለዋ ብንጹር ዘርአየ ፍጻሜ ኮይኑሎ
መቐለ ብመጥቃዕቲ ቦምብ ዝተጠርጠሩ ሰባት ኣሲሩ። ኣብ ከተማ መቐለ ኣብ ልዕሊ ሓደ ውልቀ ሰብ ዘነፀረ መጥቃዕቲ ቦምባ ፈፂሞም ኢሉ ዝጠርጠሮም ሰባት ኣብ ቀይዲ ከም ዘእተወ ፖሊስ እታ ከተማ ንቢቢሲ ሓቢሩ። ብዛዕባ እተይ ኣብ ዝሓለፈ ቀዳም ዝተኻየደ መጥቃዕቲ ዘመልክት ዝተፈላለየ ርእይቶታት ክወሃብ ዝቐነየ ኮይኑ ኣብ መንበሪ ገዛ ብርሃነ ገብረ ጊዮርጊስ ዝተባህለ ነጣፊ ማሕበራዊ ሚድያ ከም ዝተፈጸመ ፖሊስ ገሊጹ ኣሎ። እቲ ፍጻመ ኣብ ክፍለ ከተማ ሓድነት ጥቓ ሆቴል ዱርምባ ዝተኻየደ ምዃኑ ወኪል ቢቢሲ ካብታ ከተማ ኣረጋጊጹ። ብኣቆጻጽራ እቲ ከባቢ ሰዓት 1:40 ምሸት ማለት ሰዓት 8:20 ጎደል ከም ዝተፈጸመ ዝተገልጸ ኮይኑ ኣብቲ መጥቃዕቲ ዝተፈጸመሉ እዋን ብርሃነ ኣብ ውሽጢ መንበሪ ገዝኡ ከም ዝነበረ እውን ፖሊስ ጠቒሱ። እቲ ቅድም ክብል ልፍዓተይ ተስፋ ከምኡውን ኣብ ቀረባ እዋን ሰብ ዝሰኣነ ሰብ ዝብል ኣስማት ማሕበራዊ ሚድያ ዝነጥፍ ነጣፊ ኣብ ዝተፈላለያ ማዕከናት ማሕበራዊ ሚድያ ቀሪቡ ዝህቦ ርእይቶታት ኣካታዒ ኮይኑ ጸኒሑ። ፖሊስ እቲ ጉዳይ ኣብ ምርማር ከም ዝርከብ ብምግላጽ ዝርዝር ሓበሬታ ካብ ምሃብ ተቐጢቡ ኣሎ። ብርሃነ ፖሊስ መርመራ ኣጻፊፉ ቅድሚ ውድኡ ቃለ መሕትት እንተዘይሂብ ከም ዝምረጽ ፖሊስ እንተዝተዋህቦ ሓበሬታ ተደሪኹ መብርሂ ካብ ምሃብ ከም ዝተቆጠበ ቢቢሲ ገሊጹ። ቢቢሲ ካብ መስክር ዓይኒ ዝረኸቦ ተወሳኺ ሓበሬታ ብዘመልክቶ ግን እቲ መጥቃዕቲ ኣብ እቲ ውልቀ ሰብ ናብ ገዝኡ ምስ ኣተወ ኣብ ውሽጢ ደቓይቕ ተፈጺሙ። ብደገ ገጽ ዝተተኮሰ 7 ጠያይቲ ሽጉጥ ካብቲ ካብ ላሜራ ዝተሰርሐ ማዕጾን ኣብ ውሽጢ እቲ ገዛ ድማ ኣብ መንደቕ ኣብ ጥስትን ይርአ። እቲ ዝተወቕዐ ክፍሊ ድማ ንሰለስተ ኣሕዋት ብርሃነ ዝኣትዋላን ዝወፃላን ዝነበረት ምዃና እቲ ዝተረኸበ ሓበሬታ የረድእ። ኣብ ውሽጢ መርሕነት ሓውሓስ ዝተፈጥረ ምክፍፋል ስዒቡ ኣብታ ክልል ፖለቲካውን ጸጥታውን ስግኣት ተፈጢሩ ከም ዘሎ ይግለጽ። ብዘይካዚ ኣብ መንጎ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ክፋል ህወሓትን መንግስቲ ኤርትራን ስቱር ዝምድናታት ይካየድ ከም ዘሎ ብሰፊሑ ክግለጽ ዝጸንሐ ኮይኑ ብርሃነ ነቲ ዝምድና ዝምልከት መርገጺኡ ዘንጸባርቕ ተደጋጋሚ ቃለ መጠይቕ ክካየድ ተሰሚዑ።